ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ፣ ብፍላይ ድማ ነቶም ቀንዲ ናይዚ ቻነል እዚ ተኸታተልቲ ንዝኾንኩም እውን ሓንቲ ካብቲ ዘለኹም ደረጃ ንላዕሊ ክትወስደኩም ትኽእል እያ። መቸም ብዙሕ ግዜ ኣብ ምስ ሰባት ርክባት፣ ኣብ ዝኾነ ይኹን ማሕበራዊ ህይወት ሓደ ፀገም ዝፈጥረልና ምስ ሰባት ተሎ ፅን ኢልካ ዘይምስማዕ እዩ ኢና ንብል። ሓቂ ድማ እዩ። ዘይሰምዕ ሰብ ወይ ከዓ ዘይሰምዑ ሰባት ኩሉ ግዜ ሽግር እዮም ዝፈጥሩ። እዚ ርዱእ ጌርና ንውሰዶ። እንተኾነ እቶም ንሰምዕ ኢና ንብል ወይ ከዓ ናይ ምስማዕ ክእለት ኣለና ኢና ንብል ዘለና ፀገም ድማ ኣለና። ስለዚ እዛ ናይ ሎሚ ኣርእስቲ እቶም ንሰምዕ ኢና ንብል ኣብታ ምስማዕ ግን እንታይ ፀገም ክህሉ ከም ዝኽእል ወይ ድማ ፀገም ጥራይ ኣይኮንኩን ዝብል ዘለኹ፣ ሰማዕቲ ክንከውን ከለና እንታይ ዓይነት ሰማዕቲ ክንከውን ከም ንኽእል፣ ዝተፈላለየ ናይ ምስማዕ ክእለት ከም ዘሎ፣ ገለ ካብዚኦም ናይ ምስማዕ ክእለታት ድማ ፀገም ዝፈጥሩልና ምዃኖም ንኸነስተውዕል ኣገዳሲት ክትከውን ትኽእል እያ ዝበልኳ ኣብ ኮሚኒኬሽን ዓቢ ሓገዝ ክትገብረልና ትኽእል ኣርእስቲ ሒዘ ቀሪበ ዘለኹ። ስለዚ ካብ መጀመርያ ላይክ ሃብዋ፣ ኣብቲ ላይክ ሰክሽን ረምዎ፣ ሳብስክራይብ እውን ክትገብሩ ትኽእሉ። ክሳብ መወዳእታ ድማ ሓሙሽተ ነጥብታት ክትሰምዕወን ብትሕትና ይሓተኩም። ከየናዋሕና ቀጥታ ናብቲ ትምህርቲ ክኣቲ እየ። ሰናይ ምክትታል። So, five types of listening you need to know and apply ኢለ ኣለኹ። ሓሙሽተ ኣገባባት ናይ ምስማዕ ክንፈልጠንን ክንጥቀመለን ዘለና፣ ጌጋ እንተኾይነን ክንእርመን፣ ቅኑዓት እንተኾይነን ድማ ፅቡቅ ጌርና ክንጥቀመለን፣ ኣብ ምንታይ ድማ ክንፈልጥ ክንጅምር ኢና። ሰናይ ምክትታል ይግበረልኩም ለኩም። Let's go. So, number one, biased listening። እዚኣ ሓደ ካብተን ብዙሕ ፀገማት ትፈጥር ዓይነት ምስማዕ እያ። እንታይ እያ እሳኸ? This type of listening does what it says. We hear things that confirm our preconceived biases or expectations. We hear what we want to hear and we do this subconsciously without even realizing it. So ኣብዚኣ biased listening ንብላ ወይ ከዓ ዝንቡዕ ምስማዕ እውን ክንብሎ ንኽእል ኢና። እንታይ እዩ እዚ? ኣብዚ ኩሉ ግዜ ካብ ሓደ ሰብ ወይ ካብቲ ሰብ ምሳና ዝዛረብ ዘሎ ቅድሚ ንሱ ምዝራቡ ገምጋም ኣለና ወይ ትፅቢት ኣለና፣ እንታይ ክብለና ከም ዝኽእል፣ እንታይ ዓይነት ዘረባ ክዛረብ ከም ዝኽእል ወይ ብዛዕባ እንታይ፣ ብዛዕባ እታ ርእሲ እንታይ ክብል ከም ዝኽእል ሲ ቅድሚ ንሱ ምዝራቡ ሲ መደምደምታ ወይ ከዓ ገምጋም ወሲድና ኣለና። ስለዚ እንታይ ኢና ክንገብር ነብል ማለት እዩ? ኦልሬዲ ብዛዕባኡ ሓደ ባያስ ወይ ከዓ ባያስ እንታይ ክንብሎ ንኽእል? እስኪ እታ ቃል ብቓላ ኣብ ታሕቲ ክፅበየኩም እየ፣ እቶም ናይ ትግርኛ ክኢላታት ዝኾንኩም። ባያስ ማለት ከምዚ ወገናዊ ክንብሎ ንኽእል ኢና፣ ዝወገነ ዓይነት ማለት እዩ። ሓደ ወገን ሒዝካ፣ ውጉን ዝኾነ ሓሳባት ሒዝካ ኣለኻ ብዛዕባ እቲ ሰብ። ክትሰምዕ ምስ ጀመርካ ድማ ድሮ ወገን ስለ ዝሓዝካ እቲ ንስኻ ትደልዮ ጥራይ ኢኻ ክትሰምዕ ትጅምር፣ ነቲ ንስኻ ትፅበዮ ድማ ኢኻ ክትሰምዕ ትደሊ። እዚ ሕጂ እቲ ቀንዲ ፀገም ናቱ ሳብኮንሽስሊ ከይተረዳእና ዘጋጥም እዩ። እዚ ሕጂ ኣብ መንጎ ጸዓዱን ጸለምትን እቶም ገለ እዚኦም ዓሌታውያን ዝበሃሉ ሰባት ኮለ ጌና ከይተዛረብካ ከይበልካ ከለኻ ኣብ ርእሶም ባያስ ወይ ከዓ ወገንነት ስለ ዘለዎም እቲ ድሕሪት ዝመጽእ ኩሉ ብኸምኡ እዮም ዝርእይዎ። ስለዚ እዚኣ ከነስተብህለላ ይግብኣና፣ ከይተረዳእትና ትመጽእ ጸገም ስለ ዝኾነት። There are plenty of things that can influence what we think is being said. Our initial judgment of a person or situation can really affect how we hear and interpret things. So እዚ ካብ ዝተፈላለዩ ነገራት ክጽሎ ይኽእል እዩ፣ እቲ ኣገባብ ናትና ባያስ ወይ ከዓ እቲ ወገንነታዊ ኣተሓሳስባና ወይ ወገንነት ዘለና ኣብ ሰብ ይኹን ኣብ ኩነታት። እዚ ድማ ኮለ ጌና ኣብ ውሽጥና ስለ ዘሎ ንሕና ቅድሚ እቲ ዝኾነ ነገር ምግጣሙ ነቲ ነገራት ነቶም ወላ ንሶም ንኸምኡ ዘየተንብህ ዝነበረ ዝተዛረብዎ ድሮ ትጽቢት ስለ ዘለና ኣሃ ንኸምዚ ኢልና ትርጓመ ክንበሉ ንጅምር። ስለዚ ኮለ ጌና ካብ ነፍሲ ወከፍ ደቂቕ ነገር ነቲ ንሕና ኣብ ርእስና ኣቐሚጥናዮ ዘለና ስእሊ ንዕኡ ዘጉልሓልና ስለ ንደሊ ዘለና ምስ ረኸብናዮ ንዕኡ ተርጒምና ዘይመኣዝኑ ከነትሕዞ እውን ንኽእል ኢና ይብለና ኣሎ፣ ምስቲ ቅድም ዝነበረና ውሳነ ንኽሰማማዕ። The way someone looks, their tone of voice, and other factors can impact what we think they are going to say, and we preempt their cultural speech and their actual speech with our expectations. So ካብ ኣከዳድኖም፣ ካብ ሕብሪ ዓይኖም፣ ካብ ምስሊ ናይ ቆርበቶም፣ ካብ ድምፆም፣ ካብ ዝተፈላለየ ነገራቶም ድሮ ገምጋም ወሲድና ኣለና ነቲ ኣብ ርእስና ዘሎ ነገር። ስለዚ ዝኾነ ነገር ከውፅኡ ከለዉ ካብቲ ዘረባኦም ዋላ ንኸምኡ ዘየተንብህ ዝነበረ ምስቲ ናትና ትፅቢታት ኣዋሲድና መደምደምታ ጌርና ክንፈርድ ንጅምር። እዚኣ ሓንቲ ካብተን ሓደገኛታት ንሰምዕ ኢና እናበሃልና ኣብ ደልሃመት ክትእትወና ትኽእል ሃሳይት ኣገባብ ምስማዕ እያ። Biased listening ክንጥንቀቐላ እየ ዘተሓሳስብ ማለት እዩ። ቁፅሪ 2 ፅብቕቲ ነገር እያ። Critical listening፣ critical listening ትበሃል። So እዚኣ ካብ critical thinking ዝበሃል ኣተሓሳስባ ዝመፀት እውን እያ። Critical listening involves being critical about what is being said, taking the important bits and making a judgment as needed. It's a great in the business world as it helps listening to get to the point quickly and keeps things streamlined and efficient. So እዚ ኣገባብ ኣሰማምዓ ኩሉ ግዜ ንሓደ ዕዮ፣ ንሓደ ስራሕ፣ ንሓደ ቢዝነስ ኢልካ ኢኻ ኣብቲ ኣኼባ ወይ ኣብቲ ኩነታት መፂኻ ዘለኻ። ስለዚ ንኣገደስቲ ነጥብታት ጥራይ ኢኻ ትጥምት። እቲ ካልእ ነገራት ዘይኮነስ እቶም critical important bits፣ ነቲ ናትካ ጃጅመንት፣ ነቲ ንስኻ ክትበፅሖ ደሊኻ ዘለኻ መፍትሒ ደሊኻዮ ዘለኻ ንዕኡ ክጠቕሙኻ ዘድልዩኻ ነጥብታት ኢኻ ክትጥምት። እዚ ሕጂ ኣብ ቢዝነስ ወርልድ፣ ኣብ ናይ ቢዝነስ ዓለም ብብዝሒ ንጥቀመሉ ነገር ክኸውን ከሎ እንታይ ድማ ይጠቕመና? ቀልጢፍና ነቲ ዘድልየና ሓበሬታ ዘቑቕና ንክንወስድ፣ ከምኡ ድማ ንዘየድሊ ኤፊሸንት ንክንከውን፣ ስትሪምላይን ንክንገብር፣ ካብ ኮለል ኣብቲ ነጥቢ ኣተኪርና ንክንከይድ፣ እቲ ካልእ ምስኡ ዝኸይድ ዝነበረ ነገራት ግድፍ ኣቢልና እታ ምስ ኩነታት ናትና፣ let's say ኣብነት ክበኩም፣ ናብ ሰሚናር ትኸይድ፣ ብዙሕ ኣብቲ ሰሚናር ክዝረብ ይኽእል እዩ። ንስኻ ግን ነታ ቶፒክ ምሳኻ ትኸይድ ምስ ረኸብካ፣ ነቲ ኣብ ጥቃ ዝነበረ ስምዒታት ይኹን ገዲፍካ ልክዕ ነታ ነጥቢ ወሲድካ ክትከይድ ከለኻ ክሪቲካል ሊስኒንግ ወይ ከዓ ቢዝነስ ሚቲንግ ንጥቀመሉ ዓይነት ኣተሓሳስባ እዩ። ስለዚ ናይ ቢዝነስ ክትከይድ ከለኻ ኣተኩሮኻ ናብቲ ንስኻ ዝደለኻዮ ነገር እዩ ክኸውን። ካልእ ግደፍዎ ወይ ንዓቕዎ ኣይኮነን፣ ግን ንዓኻ ዘድልየካ ምውሳድ ክትመሃር ክትክእል ኣለካ። እዚ ድማ ንኸምኡ እዩ ዝጠቕመካ። This is a great skill when it comes to business meetings, anything involving or anything involving finance or any kind of high stress situation. እዚ ዓይነት ጥበብ እዚ፣ እዚ ናይ ጥበብ ምስማዕ ኩሉ እቲ ዝበሃል ዘሎ ዘይኮነ፣ ኩሉ ክሰምዖ እንዲኻ፣ ግን ዘቑቕካ ናይ ምውሳድ ንዓኻ ዘገድሰካ ምስ ኩነታትካ ዝኸይድ ነቲ ንስኻ ክትፈትሖ ደሊኻ ዘለኻ ኣገዳሲ ስለ ዝኾነ፣ ስፔሻሊ ኣብ ፋይናንስ ድዩ ኣብ ካልእ ቢዝነስ ድዩ ከምኡ እውን ስትረስ ዘለዎ ሲቹዌሽን ነቲ ኣገዳሲ ነጥቢ ጆት ጌርካ ክትወስድ ምኽኣል እዩ ዝሕግዘና እዚ ዓይነት ኣሰማምዓ እዚ። By using critical listening as a skill, we make decisions sooner, come up with solutions to problems and analysis of situations much quicker. እዚ ሕጂ እንታይ ይገብረና? እዚ ጥበብ እዚ፣ እዚ ምልከት እዚ፣ ነዚ ዓይነት ኣሰማምዓ እንተመሊኽና ኩሉ ግዜ ቀልጢፍና ውሳነ ንክንገብር፣ ምክንያቱ ዘድልየና ሓበሬታ ቀልጢፍና ናይ ምውሳድ ወይ ከዓ ሰሌክት ናይ ምግባር ክእለት ስለ ዘለና፣ come up with solutions for problems፣ እዚ ድማ ካብቲ ዘረባ ካብቲ ዝግበር ዘሎ ልክዕ መፍትሒ ነቲ ዘሎ ፀገም ንምርካብ ይሕግዘካ። ከምኡ እውን ነቲ ኩነታት ብድቕቕ ዝበለ ቅልጥፍ ኢልካ ከተፅንዖ ወይ ኣናላይዝ ንክትገብሮ ይሕግዘካ። It is a key part of the critical thinking process. ስለዚ ኣብቲ ክሪቲካል ቲንኪንግ ፕሮሰስ ኣብ ንብለሉ ድማ ክሪቲካል ሊስኒንግ ወይ ከዓ እዚ ዕትብ ኢልካ ወይ ከዓ ጥንቁቕ ናይ ምስማዕ ክእለት ድማ ኣገዳሲ ይኸውን ማለት እዩ። So ክልተ ርኢና ኣለና፣ መበል ሳልሳይ ክንከይድ ኢና። Here we are talking about empathetic፣ እዚኣ ቃል ኩሉ ግዜ ተሸግረኒ። ኤምፓተቲክ እያ መስለኒ። ኤምፓተቲክ ሊስኒንግ ይመስለኒ፣ ሶሪ። So ኣብዚ ኮንሰፕት እዚ it's very important፣ ገለ ካብቲ ክንገብሮ ዘለና ኣገዳሲት ነጥቢ ድማ እያ። That's why ምናልባት ቅድሚ ሕጂ እውን ሰሚዕኩማ ትህልዉ ኢኹም። Okay, it is a way to try to understand what a person is saying and how it is affecting them. So እዚኣ ዓይነት ሜላ ኩሉ ግዜ እቲ ሰብ እንታይ ይሰምዕ ኣሎ፣ ነቲ ሰብ ዝዛረቦ ዘሎ ብእዝንኻ ወይ ከዓ ከም ጓና ኮይንካ፣ ከም ተዓዛቢ ኮይንካ ዘይኮንካ ክትሰምዖ፣ እንታይ ደኣ ነቲ ንሱ ዝብሎ ዘሎ፣ ነቲ ኩነታት ንሱ ዝነበሮ ነብስኻ ኣብ ናቱ ቦታ እቲኻ ክስምዓካ ከሎ፣ ስለዚ ልክዕ ነቲ ክቕንዞ ከሎ ምስኡ ክትቅንዞ፣ ክትሕጎስ ከለኻ ክሕጎስ ከሎ ድማ ምስኡ ክትሕጎስ ክትፍትን ከለኻ ማለት እዩ። ስለዚ ነብስኻ ኣብ ናቶም ቦታ ከተቐምጦ ምጅማር እዩ። This is a sign of a close friendship or relationship to feel someone's pain or happiness and to give love and care. እዚ እቲ ጥቡቕነት ናይ ምሕዝነት ይኹን ዝምድና፣ ከምኡ እውን እንታይ እዩ እዚ ነቲ ዘለዎም ኩነታት ልክዕ ከምቲ ንሶም ዘለዎ ጌርካ ንሓጎሶም ይኹን ሓዘኖም በቲ ሓደ ክስምዖ ክትርድኣሎም፣ ከምኡ ድማ ፍቕሪ ዝግብኦም ፍቕሪ፣ ድንጋፀ ዝግብኦም ድንጋፀ ንክትህብ እቲ ዝበለፀ ጥበብ እዩ። ኣብ መብዛሕትኡ ግዜ ከም ተዓዘብቲ ኮይና ንሕማቕ ክንሰምዕ ከለና ወይ ሓወይ ንብል። ኤምፓተቲክ ክንብል ከለና ግን ኣብ ናቶም ቦታ ኮፍ ኢልና ክንሪኦ ከለና ኣብ ከምዚ ቦታ ይሽገሩ ኣሎ፣ ከምዚ ፀገም የጋጥሞም ኣሎ። Put yourself on their place። ኩሉ ግዜ ቀሊል ኣይኮነን። ብባሕሪ ዝሰገርካ እንተኮይንካ ጥራይ ኢኻ ኣብ ባሕሪ ዘጋጥም ፀገም ክርዳእካ ዝኽእል። ብሰሃራ ዝመፃእካ እንተኮይንካ ኢኻ ናይ ሰሃራ ፀገም ክርዳእካ ዝኽእል። ኩሉ ሰብ ኣይኮነን ክርድኦ ዝኽእል። እዚ ግን እንታይ እዩ? ክትፍትን ግን የብልካን ወይ ክትፅዕር የብልካን ንማለትና ግን ኣይኮነን። ስለዚ እዚ ሓደ ካብቲ ጥቡቕ ዝምድና፣ ጥቡቕ ምሕዝነት ንክንፈጥር ክሕግዘና ዝኽእል ኣገባብ ናይ ምስማዕ እዩ። ፈራዲ ወይ ገለ ኮይንካ ዘይኮንካ ኣብዚ ብልክዕ ነቲ ዘለዎም ስምዒታት ክትርድኦ ምፍታን እዩ። It's also called therapeutic listening። እዚ ናይ ቴራፒ ዓይነት ምስማዕ እውን ይበሃል። እንታይ እዩ? እቲ ቴራፒ ዝገብር ሰብ ልክዕ በቲ ናትካ ኩነታት ክርዳእካ እዩ ዝፍትን። For obvious reasons, by putting ourselves in someone else's shoes, we are better able to help and can give a tailored advice። ልክዕ ኣብ ናቶም ኩነታት ኮይንካ ብምስማዕን ብምስትውዓልን ነቶም ሰባት ልክዕ ምስ ናቶም ኩነታት ክኸይድ ዝኽእል ምኽሪ ድዩ ማዕዳ ክንህብ፣ እዚ ድማ ብዘይ ምፍራድን ብዘይ ነቶም ሰባት ኣነኣኢስካ ቆናፂብካ ዘይምርኣይን offer up suggestions። ስለዚ ከምኡ እውን ልክዕ ንዑ ክጠቅም ዝኽእል ምኽርን ማዕዳን ከተበርክት ምኽኣል እዩ። ስለዚ ኦኬ፣ ፀገም ክነግረካ መጀመርያ ኦኬ ተረዲኤካ ኣለኹ ከምዚ ከምዚ ዘይኮነስ ክሳብ ዝውድኡ ልክዕ ነቲ ኩነታት ብልክዕ ተረዲእካ ድሕሪኡ ልክዕ ምስኦም ክኸይድ ዝኽእል ምኽሪ ክትህብ ይሕግዘካ። እዚ ዓይነት ኣሰማምዓ ካብ ኩለን my favorite እዚኣ እያ። ነዚኣ ክንመሃር ኣለና። ሕማቕ ዝኾነ ነገር ክንሰምዕ ከለና ኣብቲ ናይቶም ሰባት ቦታ ኮይና ንርኣዮ። ምኽንያቱ መብዛሕትኡ ነገራት ንሰባት ኣብ ቦትኦም ኮይንካ እንተሪኢኻዮ ከም ናቶም ከምቲ ንዖም ዝስምዖም ዘሎ ንኽስምዓካ ዝበለፀ ዕድል ስለ ዘሎ። Number 4፣ informational listening ዝበሃል ኣሎ። ስለዚ ኣበይ ቦታ እንታይ ዓይነት ኣሰማምዓ ክንጥቀም ኣለና ወይ ክንጥቀም የብልናን እያ ክትሕግዘና እዛ ትምህርቲ። I hope ክትፈትውዋ ድማ። Really ንዓይ እውን ካብቲ ናይ ምስማዕ ሓንቲ ስቴፕ ንቕድሚት ንክንከይድ ክትሕግዝ ኮይና ስለ ዝረኸብኳ ደስ ኢላትኒ። So it is similar to critical listening in that we retain the parts that are most important, but it differs in that we are doing so in order to learn rather than streamline a process። ስለዚ እዚኣ informational listening ምስ critical thinking ቁፅሪ 2 ዘመሳስል ነገር ኣለወን። እቲ ዕላማ ድማ ዘድሊ ሓበሬታ ክንዘቁቕ ምፍታን እዩ። ፍልልየን ግን ኣበይ እዩ? But it differs in that we are doing in order to learn። ኣብዚ critical thinking ዘድልየና ሓበሬታ ነቲ ዘሎ ፀገም መፍትሒ ጥራይ ኢና ንደሊ ኣለና። ስለዚ ካብቲ ኩሉ ዝበሃል ዘሎ ንዓይ ዘድልየኒ ንኩነታትና ዘድልየና ኢልና ኢና ንወስድ ዘለና። ኣብዚ ግን ክንመሃር ኢና ንደሊ ዘለና። ስለዚ ኣገደስቲ ነጥብታት ንፍልጠት ክበና ከዕብየና ዝኽእል ኢና ንጥምት ዘለና። ንኣብነት ኣብዚ መፅሓፍ ተንብብ ኣለኻ። ሲምፕሊ ካብ መፅሓፍ ምስ ጉዕዞ ህይወትካ ዘድልየካ ይፈላለ ድማ እዩ። ነቲ ዓውዲ ክትመሃሮ እንድሕር ተንብብ ኣለኻ ኢንፎርሜሽን ኢኻ ጋዘር ትገብር ዘለኻ፣ ፍልጠት ኢኻ ትሃንፅ ዘለኻ። ሰምታይምስ ኣነ መፅሓፍ ከንብብ ከለኹ ግን ናይ ቢዝነስ ቡክ ከንብብ ከለኹ ነቲ ናተይ ቢዝነስ ክሕግዘኒ ዝኽእል ነጥብታት ጥራይ ዝዘቁቕ ካብኡ ማለት እዩ። ስለዚ I take the important things that can help me። ስለዚ እዚአን ክልቲአን ይራኸባ እየን። ነናተን ፐርፐስ ግን ዕላመአን ግን ከተነፅሮ ክትክእል ኣለካ። Learning through hearing requires attention in a way። ኣብዚ ሕጂ ኣብዚ informational listening እንታይ የድልየካ? መጀመርያ it requires attention in what other types of listening። ኦኬ፣ ኣብዚ informational listening ዘድልየካ ዓይነት ኣተኩሮ ኣሎ ኣብ ካልኦት ምናልባት ከድልየካ ዘይክእል። ንኣብነት it's about concentrating on the content than offering advice። ኣብዚ መጀመርያ ሓበሬታን ፍልጠትን ክትወስድ እምበር ምኽሪ ንኽትህብ ኢልካ ኣይኮንካን ትሰምዕ ዘለኻ። ፀገም ንኽትፈትሕ ኢልካ ጥራይ ኣይኮንካን፣ ንኽትፈልጥ፣ ኣተሓሳስባኻ ንኽተስፍሕ፣ ብዛዕባ እታ ኣርእስቲ ዝያዳ ሓበሬታ ንኽህልወካ እዩ። Watching for physical cues። So watching also ነቲ ካልእ ምስኡ ዘሎ ነገራት እውን ከተስተውዕለሉ ኢኻ። Having a deeper emotional understanding፣ ከምኡ ድማ ስምዒታዊ ርድኢት ብዛዕባ እቲ ዘሎ ኩነታት ንክትገብር እውን ኣገዳሲ ስለ ዝኾነ ካብ ካልኦት ብፍልይ ዝበለ መንገዲ ስፍሕ ዝበለ ወይ ከዓ ክፉት ኣተሓሳስባ ሒዝካ ክትቀርብ ኣለካ። While you're focusing on what you can learn by hearing, you're likely to be taking physical notes and paying attention to body language። ስለዚ ቀንዲ እኳ እታ ኣተኩሮ ናትካ ሓበሬታ ብምስማዕ ሓበሬታን ፍልጠትን ክትወስድ ተኾነ ጎኒ ጎኑ ኖት ምፅሓፍ ክህሉ ይኽእል እዩ። ንዓኻ ዘድልየካ ሰሚዕካ ከይትርስዖ መዘከርታ ኖት ክትገብር ትኽእል ኢኻ። ከምኡ ድማ ናይቲ ሰባት ምንቅስቃሳት እውን ቦዲ ላንጉጅ ናቶም እውን ማስተር እናገበርካ ክትከታተልን ክትሰምዕን እውን ኣድላይ ይኸውን። እታ ናይ መወዳእታ ልክዕ ከምታ ቁፅሪ 1 ብርትዕ ክፍእ ዝበለት እያ። እዚኣ ድማ ከነስተውዕለላ selective listening ትበሃል። እዚኣ ብፍላይ ኣብ ዝበዝሐ ሰብ ተጋጥም ፀገም እያ። ሓደ ሓደ ግዜ ብፍላጥ፣ ሓደ ሓደ ግዜ ድማ ከይተረዳእና ማለት እዩ። እንታይ ክንሪኣ ኢና? Selective listening essentially means that we only hear what we want to hear and often tune out to other things because we find them irrelevant or boring. ኣብዚ ዘረባ፣ ኣብዚ ኩነታት እዚ selective listening መሪፅና ክንሰምዕ ከለና ማለት እዩ። እንታይ እዩ እዚ ድማ? ንዓና ክንሰምዖ ዝደለና ኣርእስቲ ጥራይ መሪፅና ንሰምዕ። ፅቡቕ ናይ ምሃን ክኸውን ይኽእል እዩ። ስለዚ እቲ ካልእ ነገር ግን መሰልቸው እዩ ንዓና። እዚ ሕጂ ኣብ ሓደ ኢቨንት ድዩ ኣብ ሓደ ቦታ ምስ ከድካ ይዝረብ ኣሎ። ንዓኻ ዘድልየካ ጥራይ ክትወስድ ከለኻ፣ እዚኣ ምስ መን ኣይትኸይድን እያ? ምስ ቁፅሪ 3 ኣይትኸይድን እያ። ምኽንያቱ ንዓኻ ዘድልየካ ጥራይ ኢኻ ትወስድ ዘለኻ። ናይቲ ሰብቲ ዝዛረብ ዘሎ ኩነታት ስምዒቱ ኣብ ግምት ኣይትእትዎን ኢኻ ዘለኻ። እታ ካልእ ፀገማ ድማ እንታይ እያ? እዚኣ እቲ ፅቡቕ ናታ ከምኡ ክኸውን ከሎ፣ እቲ ፀገማ እንታይ እዩ? ሰባት ሓደ ነገር ክዛረቡ ከለዉ መጀመርያ ንስኻ ከም ክብሉኻ ዝተፀበኻዮም ነገር ሰሌክት ጌርካ፣ ከምቲ ባያስድ ሊስኒንግ ንዑ ወሲድካ፣ እቲ ካልእ ኩሉ ዝበልዎ ጉሒፍካ፣ በታ ንእሽተይ ዝበልዋ ጌርካ ከተጥቅዖም ትፍትን። እዚ ሕጂ ኣብ ሶሻል ሚድያ ንሪኦ። ሓደ ሰብ ነዊሕ ፅቡቕ መደረ ድዩ ንዑ ዝመስሎ ሓሳብ ምስ ሃበ፣ እታ ንዓኻ ተድልየካ ወሲድካ ብኣ ዓቢ ባነር ጌርካ ከተጥቅዖ ትጅምር። እታ ዘረባ ኣብ ዘይቦታኣ ካብቲ እኩብ ዘረባ ኣውፂኻ ክትወስዳ ከለኻ ሕማቕ ከተስምዕ ትኽእል እያ። ኣብቲ ውሽጢ እቲ ሰብ ዝበሎ ግን ካልእ ክኸውን ይኽእል እዩ። ስለዚ ቁርፅ ኣቢልካ ከተጥቅዖ ምፍታን እውን ሰሌክቲቭ ሊስኒንግ ወይ ከዓ ብሰሌክት ጌርካ መሪፅካ ንሰብ ንዓኻ ዘድልየካ፣ ነቲ ዕላማኻ ዘድልየካ ምውሳድ ማለት እዩ። ንፅቡቕን ንሕማቕን ክትከውን ትኽእል እያ። ብዙሕ ግዜ ግን ሰሌክቲቭ ሊስኒንግ ከም ፀገም እውን ይቑፀር እዩ። ምኽንያቱ ብምሉእ እቲ ሓሳብ ከይወሰድካ ቁንጭል ኣቢልካ ንዓኻ ዝመሰለካ ወሲድካ ነቲ ካልእ ብሕማቕ ክትርድኦ ምፍታን ፀገም ክኸውን ስለ ዝኽእል። So out of all these, probably this is probably the only one that can have a negative connotation. ካብቶም ኩሎም ዝረኣናዮም ብፍልይ ዝበለ ፀገም ክፈጥር ዝኽእልን ፀገም ክኸውን ዝኽእልን እውን እዩ ይብሉና ኣሎ። It suggests trouble with communicating, emphasizing or paying attention. ስለዚ እንታይ ክፈጥር ይኽእል ፀገም? ኣብ ሓበሬታ ምልውዋጥ፣ ኮሚኒኬሽን፣ ኤምፋሳይዚንግ፣ ምግናን፣ ከምኡ እውን ኣብ ኣቓልቦ። ስለዚ ኩሉ ግዜ ንስኻ ኣብ ርእስኻ ክትሰምዖ ዝደለኻ መሪፅካ ክትወስድ ከለኻ ንዑ ኣጋኒንካ ንምቕራብ ፀገም ክፈጥር ይኽእል። ሓበሬታ ክትሕልፍ ከለኻ ንስኻ ዝጎደለ ሓበሬታ ክትህብ ትኽእል ማለት እዩ። If you often find yourself drifting out of conversations, it may be that you are struggling with it. So ኣብ መንጎ ኣኼባ ድዩ ኣብ መንጎ ዝኾነ ነገር፣ ዋላ ነዛ ቪድዮ ክትሰምዕ ከለኻ ርእስኻ ናብ ካልእ ዝኸይድ እንተሎ፣ ሓንቲ ሓሳብ ካብ ናተይ ወሲድካ ንብምሉእ ከይሰማዕካ ብዛዕባኣ ክትሓስብ ስለ ትጅምር እዩ። እዚኣ ሕጂ ኣብዚኣ ትረአ። ብዙሕ ግዜ ዝኾነ ይኹን ክትሰምዕ ከለኻ ሓንቲ ነጥቢ ምስ ረኸብካ ብዛዕባኣ ጥራይ ዲኻ ትሓስብ ትቕፅል ምስቲ ንስኻ ዝሓሰብካዮ፣ ወይስ ክሳብ መወዳእታ ልብኻ ከፊትካ ክትሰምዕ ትደሊ? እዚኣ ሕጂ ትሪኦ ኢኻ ዋላ ኣብ ኮሜንት ዝኾነ ኣርእስቲ ትህብ፣ እታ ናይ መጀመርያ ንሶም ዘይሰማምዑላ ምስ ረኸቡ ብዛዕባኣ ክፅሕፉ ይጅምሩ። ምናልባት ኣብ ድሕሪት ነታ ዘላ ነጥቢ ብኻልእ ገሊፅካያ ክትከውን ትኽእል ኢኻ። ኣብ ገለገለ ናይ ሓንቲ ግዜ ነዚ ቻነል ጠጠው ከብሎ እየ ዝበልክዎም ኣብ መንጎ ንዓ ጥራይ ምስ ሰምዑ ብዙሕ ኮሜንት ፅሒፎም፣ ምስ ቀፀልካ ግን እንታይ ዝብል ነይሩ? ስለዚ እንታይ ማለት እዩ እዚ? ንኸምኡ ዓይነት ፀገም ናይ ምፍጣር ክእለት ኣለዎ። Do your best to really focus on what's being said, especially in important situations like work meetings, job interviews. ኣብቶም ኣገደስቲ ኩነታት ኩሉ ግዜ ቅልጥፍ ኢልካ ውሳነ ዘይኮነስ ክሳብ መወዳእታ ስማዕ። ከምኡ ድማ ንክትርዳእ ኢልካ ስማዕ፣ ንክትምልስ ኢልካ። ሰሌክቲቭ ሊስኒንግ ንክትምልስ እዩ ዝህውኸካ። ንስኺ ግን ንክትፈልጢ ንክትርድኢ ድሕሪኡ ኢኻ ክትምልስ ትኽእል። ስለዚ እዚኣ ድማ እዚ ኩሉ ንምንታይ ኢና ንዛረብ ዘለና? ንኸነስተውዕል እንታይ ዓይነት ሰማዕቲ ኢና ዘለና። ምክንያቱ እዚ ስለ ዝጎድለና እዩ ብዙሕ ግዜ ምስሕሓብ፣ ባእሲ፣ ግርጭት፣ ክትዕ ዝመፅእ እምበር፣ እንድሕሪ ኩሉ ብምስትውዓል ኣብ ናቶም ቦታ ኮይንካ ብኣተኩሮ ንዕላማ እንተትሰምዕ ኣለኻ፣ ነቲ ናትካ ቀደም ዝነበረ ባያስ ወይ ከዓ ወገንነት ኣወጊድካ ክህልወካ ከም ዝኽእል ፈሊጥካ ኣስተውዒልካ ክትከይድ ከለኻ፣ ከምኡ ድማ ንብምሉእ እቲ ሓሳቡ ክትርድኦ ክትፍትን ከለኻ፣ ንክትፈልጥ ኢልካ ክትሰምዕ ከለኻ ብዙሕ ግዜ ፀገም ክትፈጥር ኣይትኽእልን ኢኻ። ስለዚ እዛ ቪድዮ እዚኣ ድማ ኣብ ጉዕዞ ህይወትና ሓጋዚት ክትከውን ትኽእል እያ ይብል። ደጊምኩም ላይክ ሃብዋ፣ እንተዘይሂብኩም ዘለኹም ላይክ ሃብዋ፣ ኣይትፍርህዋ። ከምኡ ድማ ናብ ካልኦት ኣሕዋትኩም ኣሓትኩም ሼር ግበርዋ፣ ዓቢ ሓገዝ ክገብር ይኽእል ኢለ እየ ዝኣምን። ከም ወትሩ ድማ ናትኩም ሓሳብ፣ ናትኩም ርእይቶ፣ ከምኡ መተባብዒ ቃላትኩም ኣብ ኮሜንት ክፅበ እናበልኩ እዛ ኣርእስቲ ኣብዚ ክንውድእ ኢና። ኣብ ካልእ ስራሕ ኣብ ሓፂር ግዜ ክንራኸብ ኢና። ክሳብ ሽዑ ሰሰናዩ። ቻው።